እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ዓርቢ 7 ጥቅምቲ ሰዓት 9 ዝተዳለዉ ዜና መሰናድኦ ንፍልም ኣለና። ኣዲብ ዓብዱየ ሰናይ ምክታል እናተመነኹ፣ ፈለማ ኣርእስተ ዜና። ሓረስቶት ንዝመጽእ ወቕትታት ዝኸውን እኹል ትሕጃ ሳዕሪ ክእክቡ ሚኒስትሪ ሕርሻ ጸዊዑ። ኣብ ዞባ ሰሜናዊ ቀይሕ ባሕሪ ብሕጽረት ኣዮዲን ዝስዕብ ሕማማት ንምቁጽጻር እትነጥፍ ሓይሊ ዕማም ቆይማ። ኣብ ዞባ ደቡባዊ ቀይሕ ባሕሪ ንዝነጥፉ ሓለፍቲ ስልጠና ምሕደራን መሪሕነትን ተዋሂቡ። መንግስቲ ደሴታት ሰሎሞን ኣብ ሃገሩ መዓስከራት ግዳማውያን ሓይልታት ክድኮን ከም ዘይፍቅድ ኣፍሊጡ። ኣብ ሚያንማር ተኸሲቱ ብዘሎ ጸጥታዊ ዘይምርግጋእ ልዕሊ 1 ሚልዮን ሰባት ተመዛቢሎም። ፋይናንሳዊ ዘይርጉእነት ንቁጠባ ዓለም ናብ ዝሕታለ ክሸሞ ከም ዝኽእል ኣህጉራዊ ማዕከን ገንዘብ ኣጠንቂቑ። ዝርዝራት ዜና። ሓረስቶት ንዝመጽእ ወቕትታት ዝኸውን እኹል ትሕጃ ሳዕሪ ክእክቡ ሚኒስትሪ ሕርሻ ጸዊዑ። ሎሚ ዓመት ኣብቲ ዝናብ ክራማት ዝረክብ ክፋል ሃገርና ብተዛማዲ ጽቡቕ ክራማት ምንባሩ ዝሓበረ እቲ ሚኒስትሪ፣ ኣብ ርእስቲ ካብ ግራት ዝእከብ ሓሰርን ተረፍ ምህርትን ኣብ ሰፋሕቲ ጎላጉልን ጎቦታትን ሃገርና እኹል ሳዕሪ ስለ ዘሎ፣ ሓረስቶት ብኣጋ ኣኪቦም ንዝመጽእ ወቕትታት ዝኸውን እኹል ትሕጃ ቅረብ ጥሪት ከውሕሱ ኣዘኻኺሩ። ሚኒስትሪ ሕርሻ ብተወሳኺ፣ ምእካብ ሳዕሪ ብዕቱብ ተታሒዙ ምእታን ክትግበር፣ ምምሕዳራት፣ ኣብያተ ጽሕፈት ሕርሻን ክኢላታትን ዕዙዝ ኣበርክቶ ክገብሩ ተላብዩ። ኣቐዲሙ ተመሳሳሊ መተሓሳሰቢ ንዞባታት ተዋሂቡ ምንባሩ ህዝባዊ ርክባት ናይቲ ሚኒስትሪ ኣፍሊጡ። ኣብ ዞባ ሰሜናዊ ቀይሕ ባሕሪ ብሕጽረት ኣዮዲን ዝስዕብ ሕማማት ንምቁጽጻር እትነጥፍ ሓይሊ ዕማም ብደረጃ ዞባ ቆይማ። ንጸብጻብ ወኪል ኤሪና ደምሳስ ጸጋይ፣ ሳምራዊት ሊቭዮ ከተቕርቦ እያ። ኣብ ሰሜናዊ ቀይሕ ባሕሪ ብሕጽረት ኣዮዲን ኣብ ሰብን እንስሳታትን ዝስዕብ ሕማማት ንምቁጽጻር እትነጥፍ ሓይሊ ዕማም ብደረጃ ዞባ ቆይማ። እዛ ካብ ዝተፈላለዩ ትካላት ዝተዋጽኡ ኣባላት ዘለዋ ሓይሊ ዕማም ብ4ን 5ን ጥቅምቲ ኣብ ዝተኻየደ ኣብ ኣገዳስነት ሓይሊ ዕማም ኣብ ዝዘተየ ርክብ ከም ዘቖመት ወኪል ኤሪና ሓቢሩ። ኣብቲ ኣጋጣሚ ብሃገራዊ ሓይሊ ዕማም ኣብ ዝቐረበ መጽናዕታዊ ጽሑፍ መስርሕ ምሕዋስ ኣዮዲን ኣብ ጨው ፈለማ ኣብ ዝተበጋገሰሉ እዋን ተጠቃምነት ኣዮዲን ኮነ ህላወ ኣዮዲን ዝተሓወሶ ጨው ኣብ ድኳናት ዝምስገን ብምንባሩ፣ ድሕሪኡ ዝሰዓበ ዓመታት ግን እቲ ኩነታት እናንቆልቆለ ከም ዝመጸ ክግለጽ ከሎ፣ ነቲ ጸገም ንምፍዋስ እትነጥፍ ሓይሊ ዕማም ምቋማ ኣገዳሲ ከም ዝኾነ ተጠቒሱ። ሓላፊ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ዶክተር ሄኖክ ተኪኤ ኣብ ዘስምዖ ቃል፣ ምሕዋስ ኣዮዲን ኣብ ጨው ምስ መሻርኽቲ ብምውሃድ ዳግመ ዝበራበረሉ ባይታ ንምፍጣር ምስራሕ እዋናዊ ምዃኑ ብምጥቃስ፣ ብፍላይ ኣፍረይቲ ጨው ምስ ጨንፈር ሚኒስትሪ ጥዕና ብምውሃድ እጃሞም ከልዕሉ ተላብዩ። ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ረዘነ ፍስሓ ብግድኡ፣ ሕጽረት ኣዮዲን ዘስዓቦ ሕማማት ንምቁጽጻር እትነጥፍ ዞባዊ ሓይሊ ዕማም ክትቆም ንዝተወሰደ ተበግሶ ብምምጓስ፣ ዝበጋገስ ዘሎ ትስፉው መደባት ከምቲ ዝሓለፈ ከይኮላለፍ ዕቱብ ኣተሓሕዛ ክግበረሉ ኣተሓሳሲቡ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ብወገና፣ ፖሊሲ ጥዕና ኤርትራ ካብ ኣብ ፍወሳ ተኸናኺንካ ጥዕና ኣብ ምሕላው ዘድሃበ ምዃኑ ብምጥቃስ፣ ምውሓስ ኣዮዲን ኣብ ጨው ከኣ ብቐሊል ቴክኖሎጂ ክትግበር ዝኽእል ብምዃኑ፣ ዞባ ነታ ቆይማ ዘላ ሓይሊ ዕማም ንምድጋፍ ድሉው ከም ዘሎ ኣረጋጊጻ። መንግስቲ ኤርትራ ነቲ ብጉድለት ኣዮዲን ዝስዕብ ሕማማት ንምጥፋእ ብደረጃ ዓለም ንዝወጸ ኣዋጅ ውጥን ትግባረን ኣብ 1993 ክፍርመሉ ከሎ፣ ብምውሃድ ሚኒስትሪ ጥዕናን ሚኒስትሪ ንግድን ኢንዱስትሪን ድማ ኣብ 1994ን 1995ን ሃገራዊ ሓይሊ ዕማም ከም ዝቖመ ይፍለጥ። ምምሕዳር ዞባ ደቡባዊ ቀይሕ ባሕሪ ምስ ማእከል ትካላዊ ብቕዓት ኤርትራ ምትሕብባር ኣብ ዝወደቦ ስልጠና መሪሕነትን ምሕደራን ዝተሳተፉ 70 ኣባላቱ ትማሊ 6 ጥቅምቲ ተመሪቖም። እቲ ኣብ ኩለን ትካላት መንግስትን ግንባርን ካብ ሓላፊ ጨንፈር ንላዕሊ ዘለዉ ዝተሳተፍዎ ስልጠና፣ ሓፈሻዊ ናይ ምሕደራን መሪሕነትን ብቕዓትን ኣፍልጦን ዘዕቢ ኣርእስታት ዘጠቓለለ ምንባሩ ወኪል ኤሪና ካብ ዓሰብ ሓቢሩ። ኣወሃዲ ናይቲ ስልጠና ኣቶ ዒሳ ኣሕመድ ኣብ ዝሃቦ መብርሂ፣ እቲ ዕላማ ኣብ ዝተፈላለየ ጽፍሕታት ዘሎ ምሕደራውን መሪሕነታውን ዓቕሚ ክብ ብምባል ብቕዓት ዝወሃብ ህዝባውን ምምሕዳራውን ኣገልግሎታት ንምምዕባል ከም ዝኾነ ብምጥቃስ፣ ምምሕዳር ዞባ ምስ ማእከል ትካላዊ ብቕዓት ኤርትራ ተወሃሂዱ ኣቐዲሙ ብዘካየዶ ዳህሳስ ዝተመርኮሰ ምዃኑ ገሊጹ። ሰልጠንቲ ኣብ ትካላቶም ንዝረአ ብልጫታትን ድኻምን ምስ ነፍሲ ወከፍ ኣርእስቲ ብምዝማድ የቕርቡ ብምንባሮም፣ ንዝቐሰምዎ ክልሰ ሓሳባዊ ትምህርቲ ናብ ግብራዊ ስራሕ ከሰጋግርዎ ዘኽእል ፍልጠት ዘቕሰመ ምዃኑ ኣቶ ዒሳ ብተወሳኺ ኣፍሊጡ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ንተመረቕቲ ወረቐት ምስክር ድሕሪ ምዕዳል ኣብ ዘስምዖ ቃል፣ ራእይ ናይ ሓንቲ ትካል ክሰምር ዝኽእል ብቕዓትን ተወፋይነትን ዝውንን ሰብኣዊ ጸጋ ምስ ዝህልዋ ምዃኑ ብምጥቃስ፣ ኣብ ኩሉ ጽላታት ዝርከብ ዓቕሚ ሰብ ንምምዕባል ስልጠናታት ንበይኑ እኹል ስለ ዘይኮነ፣ ብሓለፍትን ኣካየድቲ ስራሕን ዝግበር ምምእዛንን ኣተኣላልያን ኣገዳሲ ስለ ዝኾነ ብዕቱብ ክስርሓሉ ብምዝኽኻር፣ ነቲ ስልጠና ክሳብ ታሕቲ ንምውራዱ መደብ ከም ዘሎ ኣረጋጊጹ። እቲ ስልጠና ስነ ፍልጠታዊ ትርጉም ምሕደራን መሪሕነትን ክፈልጡ ከም ዝሓገዞም ዝሓበሩ ተሳተፍቲ፣ ብቕዓት ዝወሃብ ኣገልግሎታት ንምምሕያሽን ንምምዕባልን ዝሕግዞም ተተግባሪ ፍልጠት ከም ዝቐሰሙ ብምጥቃስ፣ ተመሳሳሊ ስልጠናታት ብቐጻሊ ክወሃብ ተማሕጺኖም። እቲ ካብ 26 መስከረም ክሳብ 6 ጥቅምቲ ዝተኻየደ ስልጠና፣ ምሕያል ክእለት ምብህሃል፣ ምትብባዕ ባህሊ ጋንታዊ ኣሰራርሓ፣ ምትብባዕ ጸጋ ሰብ ማእከል ዝገበረ ምሕደራ፣ ምሕያል ክእለት ሓፈሻዊ ምሕደራን መሪሕነትን፣ ምትብባዕ ኣብ ውጽኢት ዘተኮረ ምሕደራ፣ ምሕያል ክእለት ምሕደራ ግዜን ካልእን ኣርእስታት ዘጠቓለለ እዩ ነይሩ። ኣብ ንኡስ ዞባ ጸሮና ሎሚ ዓመት ብዝነበረ ህጡር ክራማት ኩነታት ዝራእቲ ብጽቡቕ ደረጃ ከም ዘሎ ክኢላ ልምዓታዊ ቦቕሊ ኣቶ በሪሁ በየነ ሓቢሩ። ኣብቲ ንኡስ ዞባ ኣብ 41 መዓልታት ብጠቕላላ 718 ሚሊ ሜተር ዝናብ ከም እተመዝገበ ዝገለጸ ኣቶ በሪሁ፣ ዘራእቲ ኣብ ደረጃ ምንቃጽን ምዕጻድን ከም ዝበጽሐ፣ ንሓረስቶት ንፈተነ ዝተዋህበ ኣቲላ ዝተባህለ ምሩጽ ዘርኢ ስርናይ ድማ ኣብ ጽቡቕ ደረጃ ከም ዝርከብ ኣብሪሁ። ኣብ ንኡስ ዞባ ጸሮና ሎሚ ዓመት ዝናብ ኣብ መወዳእታ ወርሒ ሰነ ስለ ዝጀመረ ናይ ኣዝመራ ዝራእቲ ከም ዘይነበረ፣ ብሰንኪ ዋሕዲ ትራክተራት ድማ ስፍሓት ዝሕረስ መሬት ንምሽፋን ጸገም ከም ዝነበረ ኣቶ በሪሁ ብተወሳኺ ኣፍሊጡ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ሃብትሽ ተኽለብርሃን ብወገኑ፣ ወቕቲ ቀውዒ ኣኺሉ ስለ ዘሎ ሓረስቶት ካብ ሓደጋታት ጽያቕ ማዕጺድ ንምድሓን ተቐላጢፎም ምህርቶም ክእክቡን ንጥሪቶም ዝኸውን ሳዕርን ቃንጫን ክእክቡን ኣዘኻኺሩ። ሎሚ ዓመት ኣብ ንኡስ ዞባ ጸሮና 4500 ሄክታር መሸላ፣ 4000 ሄክታር ጣፍ፣ 2500 ሄክታር ዕፉን፣ 1800 ሄክታር ዳጉሻ፣ 400 ሄክታር ስገም፣ 180 ሄክታር ስርናይ፣ 41 ሄክታር ድማ እንጣጢዕ ከም ተዘርአ ክፍለጥ ተኻኢሉ ኣሎ። ሆስፒታል ኣቑርደት ብዝተማልኣሉ ሞያዊ ዓቕምን ዘመናዊ መሳርሒታትን ዝሓሸ ኣገልግሎት ብምሃብ ንተገልገልቲ ካብ ሃልኪ ግዜን ገንዘብን ኣናጊፎም ከም ዘሎ ተሓቢሩ። ወኪል ኤሪና ሓጅ ሜጀር ንዘዳለዎ ጸብጻብ ዳናይት ገብረሂወት ከተቕርቦ እያ። ሆስፒታል ኣቑርደት በብእዋኑ ብዝተማልኣሉ ሞያዊ ዓቕሚ ሰብን ዘመናዊ መሳርሒታትን ዓይነትን ብቕዓትን ዝህቦ ኣገልግሎት ከም እተመሓየሸ፣ እዚ ድማ ንተገልገልቲ ካብ ብዙሕ ሃልኪ ከም ዘናገፎም ሜዲካል ዳይሬክተር ናይቲ ሆስፒታል ዶክተር ወልዱ ዮሃንስ ሓቢሩ። ኣብቲ ሆስፒታል ኣብ ርእሲ እቲ ንነበርቲ ንኡስ ዞባ ኣቑርደት ዝህቦ ኣገልግሎት፣ ካብ ንኡስ ዞባታት ፎርቶ ሳዋ፣ ከርከበት፣ መንሱራን መጎሎን ንዝመጹ ሕሙማት እውን ስለ ዘእንግድ፣ ልዑል ቁጽሪ ተገልገልቲ ከም ዘለዎ ዝገለጸ ዶክተር ወልዱ፣ ነዚ ኣብ ግምት ብምእታው ዝተወሰኹ 10 ዶክተራት፣ ሰለስተ ሓካይም ስንን ኣብ ምምሕያሽ ዝወሃብ ኣገልግሎት ዓቢ ኣስተዋጽኦ ይገብሩ ከም ዘለዉ ኣረዲኡ። ሌላ ዓቕሙ ካብ ግዜ ናብ ግዜ እንዳተመሓየሸ እንዳተመሓየሸ ይመጽእ ኣሎ። ኣብዚ ሓካይም ካብ ሸሞንተ ስጋዕ 10 ዝኸውን ሓካይም ኣለውና ማለት እዩ። ዶኳትር ማለት እዩ። ዶኳትር፣ ኣብ ስኒ ከዓኒ ከምኡ ሰለስተ ዶኳትር ኣለውና። ኣብቲ ክኢላዊ ዓቕሚ ዝተፈላለየ ዓቕሚ ኩሉ ዓይነት ኣለውና። ሓንቲ ምናልባት ትጎድለና እዚ ሰርጀሪ ንብሎ ማለት እዩ። እሱ ከዓ ቁሩብ ትውሕደና እያ ማለት እዩ። ዝተረፈ ብምሉእ እቲ ኣብ ኣስመራ ዝግበር ዳርጋ እዚ ስለ ዝግበር ህዝቢ ኩሉ ኣገልግሎት ይረክብ እዩ ዝብል እምነት እዩ ዘለኒ። ብሰንኪ ዋሕዲ ክፍልታት ዛጊት ኣብ ኣገልግሎት ዘይወዓለ መሳርሒታት ሕክምና እውን ከም ዘሎ ብምጥቃስ፣ እቲ ጸገም ፍታሕ ምስ ዝረክብ፣ ኣብቲ ሆስፒታል ዝወሃብ ዘሎ ኣገልግሎት ዝያዳ ከም ዝሰፍሕ ዘለዎ እምነት ገሊጹ። ደቂሶም ብኦፒዲ ዝመላለሱ ወይ ድማ ተመላለስቲ ሕሙማት ከባቢ ሽዱሽተ ኦፒዲ ዝኸውን ኣለና። ዝተፈላለየ እቶም ናይ ሕዱር ሕማማት ዝመላለሱ ኣለዉ፣ ሓደሽቲ ሕማማት ዝመላለሱ ኣለዉ። ከምኡ ከዓ ኢመርጀንሲ ንብሎ ከዓኒ ወይ ድማ ቀዳማይ ረድኤት ህፁፅ ሓገዝ ዘድልዮም ከዓ በይኖም ኣለዉ። ካልእ ዝተፈላለዩ ደቂሶም ዝሕከሙ ናይ ናፅላታት ኣለና፣ ናይ ቆልዑ ኣለና። እቲ ትራኬቲክ ፊዲንግ ንብሎ ድማ ዓጸቦ ዘጋጠሞም ቆልዑ ዝተፈላለየ ሕማማት፣ ድሕሪ ሕማም ዝመጽእ እቲ ዓጸቦታት ዝሕከምሉ ዲፓርትመንት ኣለና። ዶክተር ወልዱ ኣብ መወዳእታ፣ ጎኒ ጎኒ እቲ ንቕሓት ሕብረተሰብ ኣብ ተጠቃምነት ትካላት ጥዕና ዘርእዮ ዘሎ ምምሕያሽ፣ ሕክምናዊ ኣገልግሎት ዓይነታዊ ለውጢ ንኸምጽእ ዝግበር ዘሎ ጻዕሪ እውን እወታዊ ውጽኢት ይርከቦ ከም ዘሎ ብምጥቃስ፣ ትሕተ ቅርጺ ብሓፈሻ፣ ጽበት ክፍልታት ድማ ብፍላይ ቆላሕታ ክግበረሉ ኣተሓሳሲቡ። ሆስፒታል ኣቑርደት ክፍልታት መርመራ ተመላለስቲ ሕሙማት፣ መደቀሲ ሕሙማት፣ ቀዳማይ ረድኤት፣ ላቦራቶሪ፣ ራጂ፣ ሕክምና ስንን ዓይንን፣ ፊዚዮትራፒ፣ ከምኡውን ኣገልግሎት መወለዳንን ካልእን ኣለዎ። ዝኸበርኩም ተዓዘብትና፣ ስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ዜና ወጻኢ። ቀዳማይ ሚኒስትር ደሴታት ሰሎሞን ማንሳ ሶኮቫር ሃገሩ ኣብ ልኡላዊ ግዝኣታ ወታደራዊ መዓስከራት ግዳማውያን ሓይልታት ክትድኩን ከም ዘይተፍቅድ ኣፍሊጡ። ቀዳማይ ሚኒስትር ሶጋቫረ ነዚ ዝሓበረ ትማሊ 6 ጥቅምቲ ምስ ቀዳማይ ሚኒስትር ኣውስትራልያ ኣንቶኒ ኣልባነዝ ኣብ ከተማ ካምቤራ ኣብ ዘካየዶ ርክብ እዩ። ደሴታት ሰሎሞን ምስ ካልኦት ሃገራት ትምስርቶ ወታደራዊ፣ ጸጥታዊ፣ ቁጠባውን ካልእን ዝምድናታት ንምድኳን ወታደራዊ መደበራት ባይታ ዘጣጥሕ ከም ዘይኮነ እዩ ቀዳማይ ሚኒስትር ሶጋቫረ ኣነጺሩ። ኣብ ውሽጣዊ ጉዳያት ሃገሩ ምትእትታው ከም ዘየፍቅድ ዝገልጽ መንግስቲ ደሴታት ሰሎሞን፣ ኣውስትራልያ ንመስርሕ ምርጫ ሃገሩ ክትምውሎ ኣብ ዝሓለፈ ቀረባ ሳምንታት ንዘቕረበትሉ ጠለብ ከም ዝነጸጎ ይዝከር። መንግስቲ ደሴታት ሰሎሞን ምስ ቻይና ድሕሪ ዝኸተሞ ጸጥታዊ ውዕል፣ ኣሜሪካ፣ ኣውስትራልያን ካልኦት መሻርኽተንን ነቲ ስምምዕ ከም እተቓወምኦ ይፍለጥ። ይኹን እምበር፣ ሃገሩ ምስ ዝደለየታ ሃገር ይኹን ውድብ ዝምድናታት ክትምስርት ልኡላዊ ምርጫኣ ምዃኑ ዝጠቅስ መንግስቲ ደሴታት ሰሎሞን፣ ነቲ ተቓውሞታት ከም ዝነጸጎ ይግለጽ። መንግስቲ ደሴታት ሰሎሞን ኣብ ሃገሩ ክካየድ ንዝኽእል ምትእትታው ይኹን ጸጥታዊ ስግኣት ንምግታእ፣ ማያዊ ግዝኣቱን ምንቅስቓስ መራኽብን ጀላቡን ካልኦት ሃገራት ከልኪሉ ከም ዘሎ ጸብጻባት የረድኡ። ኣብ ሚያንማር ዝሓለፈ ዓመት ዝተኻየደ ወታደራዊ ዕልዋ ኣብ ዘስዓቦ ጸጥታዊ ዘይምርግጋእ ልዕሊ 1 ሚልዮን ዜጋታት እታ ሃገር ከም እተመዛበሉ ጸብጻባት ውድብ ሕቡራት ሃገራት ኣመልኪቶም። ድሕሪ እቲ ዕልዋ ኣብ ሚያንማር ዝካየድ ቀቢላውን ሃይማኖታውን ግጭታት እናዓበየ ከም ዝመጸ ዝጠቕሱ እቶም ጸብጻባት፣ ብሰንኩ ኣስታት 2000 ሰባት ከም እተቐትሉን ልዕሊ 15,000 ኣብ ትሕቲ ቀይዲ ከም ዝኣተዉን ኣረዲኦም። ነቲ ኣብ ሚያንማር ተፈጢሩ ዘሎ ኩነታት ንምህዳእ ክካየድ ዝጸንሐ ዞባዊን ኣህጉራውን ፈተነታት ዛጊት ዝጥቀስ ውጽኢት ከም ዘይተረኽቦ እዩ ዝግለጽ። መሰጋግሪ መንግስቲ ሚያንማር ግዳማዊ ምትእትታዋት ነቲ ኩነታት መሊሱ የጋድዶ ከም ዘሎ ክወቅስ ጸኒሑ ኣሎ። ብዘይካዚ፣ እቲ መሰጋግሪ መንግስቲ ኣባል ሃገራት ደቡባዊ ምብራቕ ኤስያ ማለት ኣስያን ነቲ ጉዳይ መፍትሒ ኣብ ክንዲ ምንዳይ ንሚያንማር ናይ ምንጻል ስጉምታት ይወስዳ ከም ዘለዋ እዩ ዝሕብር። ሚያንማር ኣባል ናይቲ ውድብ ኣብ 1967 ዝተመስረተን 10 ሃገራት ዝሓቁፍን ቁጠባውን ፖለቲካውን ውድብ እያ። እናዛየደ ዝመጽእ ዘሎ ፋይናንሳውን ዘይርጉእነት ንቁጠባ ዓለም ናብ ዝሕታለ ክሸሞ ከም ዝኽእል ኣህጉራዊ ማዕከን ገንዘብ ኣጠንቂቑ። ኣብዚ ዓመት እዚ ኣስታት 2.9 ሚእታዊት ዝነበረ መጠን ዓለማዊ ቁጠባዊ ዕቤት ኣብ ዝመጽእ ዓመት ናብ ኣስታት 2 ሚእታዊት ከንቆልቁል ከም ዝኽእል እዩ እቲ ኣህጉራዊ ትካል ኣሚቱ ዘሎ። ብኢንዱስትሪ ኣብ ዝማዕበላ ሃገራት ተኸሲቱ ዘሎ ቁጠባዊ ቅልውላው ኣብ ሓጺር እዋን ዝፍወስ ከም ዘይመስል ዝሓበረ እቲ ማዕከን፣ እዚ ኣብ ዝመጽእ ዓመት ክረአ ተኣሚቱ ዘሎ መጠን ዕቤት ክጎድል ከም ዝኽእል እውን ሓቢሩ። ክሊማዊ ምምዝባል፣ ለበዳ ኮሮና ቫይረስ፣ ጸጥታዊ ቅልውላው፣ ብቐንዱ ድማ ኲናት ዩክሬን ቀንዲ ጠንቂ ምንቁልቋል ቁጠባ ዓለም ምዃኑ ይግለጽ። ኩነታት ዩክሬንን ንዕኡ ኣመሳሚስካ ኣብ ልዕሊ ሩስያ ዝግበር ዘሎ እገዳታትን፣ ብፍላይ ኣብ ሃገራት ኤውሮጳን ኣሜሪካን ኣብ ዝሓለፈ ዓሰርተታት ዓመታት ተራእዩ ዘይፈልጥ ቁጠባዊ ቅልውላው ኣኸቲሉ ከም ዘሎ ጸብጻባት የረድኡ። ኣሜሪካ ኣብ ትሕቲ ቁጽጽር መንግስቲ ሶርያ ኣብ ልዕሊ ዝርከብ ከባቢታት ሰፊሕ ወታደራዊ ስርሒት ከም ዘካየደት ማዕከናት ዜና ኣቃሊሐን። በቲ ትማሊ 6 ጥቅምቲ ኣብ ሰሜናዊ ምብራቕ ሶርያ ዝተኻየደ ብሄሊኮፕተራት ዝተሰነየ ስርሒት ሰብኣውን ንዋታውን ክሳራታት ከም ዝወረደ እዩ እቲ ሓበሬታ ኣፍሊጡ ዘሎ። ኣሜሪካ በቲ ስርሒት ክልተ ካብ ላዕለዎት ኣዘዝቲ ሽበራዊ ጉጅለ ዳዕሽ ከም ዝቐተለት እኳ ትሕብር እንተላ፣ ዛጊት ብነጻ ምንጭታት ክረጋገጽ ኣይተኻእለን ዘሎ። እቲ ወታደራዊ ስጉምቲ መቐጸልታ ናይቲ ኣሜሪካ ረብሓታታ ንምውሓስ ኣብቲ ከባቢ ክተካይዶ ዝጸንሐት መጥቃዕትታት ምዃኑ እዮም ናይ ቀረባ ተዓዘብቲ ዝሕብሩ ዘለዉ። ብነዳዲ ሃብታም ዝኾነ ሰሜናዊ ክፋል ሶርያ ተቖጻጺራ ዘላ ኣሜሪካ፣ ኣብቲ ከባቢ ህላዌኣ ተስፍሕን ኣንጻር ዕላማታት መንግስቲ ሶርያ ዝቐንዐ ተጻብኦታት ተካይድን ከም ዘላ ይፍለጥ። ኣሜሪካ ብዘይ ፈቓድ መንግስቲ ሶርያ ኣብታ ሃገር ወታደራዊ ወፍሪ ተካይድ ከም ዘላ ዝፍለጥ ኮይኑ፣ እቲ ወፍሪ ካብ መንግስቲ ሶርያን ካልኦት ሃገራትን ተሪር ተቓውሞ ይገጥሞ ከም ዘሎ ጸብጻባት የረድኡ። ቀንዲ ዕላማ እቲ ወፍሪ ጸጋታት ነዳዲ ሶርያ ንምዝማት ምዃኑ እቶም ጸብጻባት ብተወሳኺ ይሕብሩ። ቅልውላው ሓውሲ ደሴት ኮርያ ዘሻቐለን ደቡብ ኮርያን ጃፓንን ወታደራውን ጸጥታውን ዝምድነአን ከደንፍዓ ተሰማሚዐን። መራሕተን ሃገራት ትማሊ 6 ጥቅምቲ ኣብ ዘካየድዎ ናይ ቴሌፎን ርክብ ካብ ፈተነታት ሚሳይል ሰሜን ኮርያ ክመጽእ ዝኽእል ስግኣት ንምክልኻል ሓበራዊ ጻዕረን ከም ዘሐይላ ኣፍሊጠን ኣለዋ። ሰሜን ኮርያ ብ5 ጥቅምቲ ዘካየደቶ ፈተነ ባሊስቲክ ሚሳይል ብልዕሊ ግዝኣት ጃፓን ድሕሪ ምሕላፉ ጸጥታውን ወታደራውን ቅልውላው ሓውሲ ደሴት ኮርያ መሊሱ ከም ዝኸረረ ይዝከር። ነቲ ፈተነ ዝኾነና ደቡብ ኮርያን ጃፓንን ክመጽእ ንዝኽእል ስግኣት ንምግታእ ቅድመ መጠንቀቕታ ክገብራ እዋኑ ምዃኑ ኣፍሊጠን ኣለዋ። ኣሜሪካን ደቡብ ኮርያን ከም መልሰ ግብሪ ናይቲ ሰሜን ኮርያ ዘካየደቶን ድሕሪ 2017 ንፈለማ ግዜ ብልዕሊ ግዝኣት ጃፓን ዝሓለፈ ሚሳይል ዘጠቓለለ ሓድሽ ልምምድ ከም ዘካየዳ ይፍለጥ። ኣብዚ ዓመት እዚ ልዕሊ 40 ሚሳይላት ዝፈተነት ሰሜን ኮርያ ንጸጥታ ኣብ ሓደጋ ዘእቱ ኩነት ምስ ዝፍጠር ኒኩሌሳዊ ኣጽዋር ክትፍትን ከም እትኽእል ከተጠንቅቕ ጸኒሓ ኣላ። ኣብ ምብራቓዊ ክፋል ህንዲ ዝወቅዕ ዘሎ ዝናብ ዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። በቲ ፈጥራዊ ሓደጋ ዛጊት 10 ሰባት ከም ዝሞቱ ዝሓበሩ ሰብ መዚ ህንዲ ኣብ ትሕተ ቅርጺ ከቢድ ዕንወት ስለ ዝወረደ ኣሽሓት ነበርቲ ከም እተመዛበሉ ኣረዲኦም። ኣብቲ ከባቢ ዝወቅዕ ዘሎ ዝናብ ነዚ ሰሙን እዚ ክቕጽል ከም ዝኽእል ይሕበር ስለ ዘሎ ኩሉ መዳያዊ ክሳራታት ክዛይድ ከም ዝኽእል እዩ ዝእመት። ኣብዚ ወቕቲ እዚ ኣብ ሃገራት ዞባ ደቡባዊ ኤስያ ዝወቅዕ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ከቢድ ሰብኣውን ንዋታውን ዕንወት ከም ዘውረደ ይጥቀስ። በቲ ተፈጥራዊ ሓደጋ ፓኪስታን ሕልፊ ካልኦት ሃገራት ከም ተሃስየት ዝጠቕሱ ጸብጻባት ልዕሊ 1700 ሰባት ከም ዝሞቱን ቢልዮናት ዶላር ዝግመት ቁጠባዊ ክሳራታት ከም ዝወረደን የረድኡ። ሳዕቤናት ክሊማዊ ምምዝባል ብደረጃ ዓለም እናወሰኸ ይመጽእ ከም ዘሎ ዝጠቕሱ እቶም ጸብጻባት፣ እዚ ተደጋጋሚ ሓደጋታት ዕልቕልቕ ኣካል ናቱ ምዃኑ ይሕብሩ። ዜናታት ንምዝዛም ኣርእስታት ዜና ክደግመልኩም። ሓረስቶት ንዝመጽእ ወቕትታት ዝኸውን እኹል ትሕጃ ሳዕሪ ክእክቡ ሚኒስትሪ ሕርሻ ጸዊዑ። ኣብ ዞባ ሰሜናዊ ቀይሕ ባሕሪ ብሕጽረት ኣዮዲን ዝስዕብ ሕማማት ንምቁጽጻር እትነጥፍ ሓይሊ ዕማም ቆይማ። ኣብ ዞባ ደቡባዊ ቀይሕ ባሕሪ ንዝነጥፉ ሓለፍቲ ስልጠና ምሕደራን መሪሕነትን ተዋሂቡ። መንግስቲ ደሴታት ሰሎሞን ኣብ ሃገሩ መዓስከራት ግዳማውያን ሓይልታት ክድኮን ከም ዘየፍቅድ ኣፍሊጡ። ኣብ ሚያንማር ተኸሲቱ ብዘሎ ጸጥታዊ ዘይምርግጋእ ልዕሊ 1 ሚልዮን ሰባት ተመዛቢሎም። ፋይናንሳዊ ዘይርጉእነት ንቁጠባ ዓለም ናብ ዝሕታለ ክሸሞ ከም ዝኽእል ኣህጉራዊ ማዕከን ገንዘብ ኣጠንቂቑ። ባርከ ዝኸበርኩም ተዓዘብቲ፣ ነሰዓት ዝተዳለወ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገንና ብሩኽ ምሸት።